ኣብ መደብ ሞዛይክ ካብ 28 ነሓሰ ናይ ዝሓለፈ ዓመት ኣትሒዛ ን26 ተኸታታሊ ሳምንታት ክትፍኖ ዝጸንሐት ተኸታታሊት ፊልም ሕልና ዝሓለፈ ሰንበት ከም ዝተዛዘመት ይፍለጥ። ኣብዚ ናይ ሎሚ ብመንገዲ ወከልቲ ኣገልግሎት ዜና ኤርትራ ካብ ዝተፈላለዩ ዞባታት ዝመጹ ርእይቶታት ናባኹም ነብሎም። ኣብ ዝመጽእ ሰሙን ድማ ኣብታ ፊልም ዝተዋስኡ ስነ ጥበበኛታት ከነቕርበልኩም ከም ዝኾንና ኣቐዲምና ንሕብር። ዕርቂ ዝመስልዎ የለን እዞም መዓርከይ። ክልቴኹም እንተ ደኣ ክትተዓራረቑ ደሊኹም፣ ካብ ክልቴኹም ንላዕሊ ዝቐርብ የለን። ብዛዕባ ፊልም ሕልና ዝረኣኽዎ ነገር እንድሕር ሃልዩስ፣ እቲ ዝዓበየ ነገር እምነት፣ ኣብ ሓዳርካ እምነት ምህላው እዩ። እቲ ካልእ ነገር ከዓኒ፣ እቲ ንዓይ ማለት እዩ ታሽሙ ዝገበረኒስ፣ ኣብቲ ናይ ፊልም ሕልና ቀንዲ እቲ ሓዳር ሲ ቃል ኪዳን ክቡር ብምዃኑ፣ ናይ ሓሶት ቃል ኪዳን ጌርካ ክተፍርስ ከለኻ፣ እቲ ቅቡል ከም ዘይምዃኑ፣ ኣብ ባህልን ኣብ ሕብረተሰብናን ቅቡል ከም ዘይምዃኑ ተማሂረላ ማለት እዩ። ካልኣይ ከዓ ስስዐ ከዓ ኣሎ ኣብቲ ውሽጢ፣ ናይ ምስሳዕ ነገራት ከዓ ርእየላ። ሕጂ እዚ ወዲ ከምዚ ምስ ባህልና ዝኸይድ ኣይኮነን። ፊልም ሕልና ብጣዕሚ እየ ዘድንቓ። መሃሪት እያ ከዓ ኮይነ ረኺበያ። ምስቲ ዘሎ እንድያ ትገልጽ ዘላ። ናይ ብምሉኦም ገጸ ባህሪ እስቲ ዘሎ እዩ። ኣብ ኩልና ዘሎ እሞ ገሊኡ ክንእረመሉ ዝግብኣና እዩ። ካብኡ ውስጥ ብዙሕ መንእሰይ ክእረም ይኽእል ኢለ ይሓስብ። ገሊኡ ከዓ እቲ ክኸውን ዘለዎ። ኣነ ዋላ ሓንቲ ሕማቕ ነገር ኣይረኣኹላን። መሳጢት እያ። ብጣዕሚ እየ ተኸታቲለያ። ክኢላታት ክንሰደልካ እንዲ ኢሉና ሓቀይ። መልሲ ከይሃብካያ ሱቕ ምስ በልካ እኮ እዩ ገሪሙ። እቲ ህንጻ እኮ ገና ሙሉእ ብሙሉእ ኣይተወደአን። ስለ ዘይተወደአ ከዓ ትም ኢለ ወፂአ እኮ። ስጋብ ዝዛዘም እሞ ደይትጽበ እንታ እዞም መዓርከይ። እዛ ክንከታተላ ዝቐና እዛ ሕልና ፊልም ከዓ ብጣዕሚ መሃሪት እያ ነይራ። ፕላስ ሰብ ጽቡቕ እዩ፣ ደሐጉሰካ ነይሩ። ሕግን ኣካይዳ ስራሕን ዝውክል ነይሩ። ብዝያዳ ብዝያዳ ኣነ ንዓወት ብጣዕሚ እየ ደድንቖ። ነቲ ስራሕ ብምባል ንፍቕሪ ክብል ስርሑ ብዘይምግዳፉ ብጣዕሚ ዝናኣድ ናይ ሕጊ ሰብ እዩ። ንሱ ተኾይኑ ከዓ እቲ ሓቀኛ ስራሕ ማለት እዩ። ስለ እሱ ዝገበረ ስለ ፍቕሪ ዘይበለ ግን እዚ ኩሉ ኣብ ሕጊ ከምኡ ምግባሩ ብጣዕሚ እየ የድንቖ። ሕልና ክበሃል ከሎ ብዓቢኡ እቲ ናይ ሕልና ጉዳይ እንድዩ። ሕልናና ዝፈቕዶ ንግበር እንድዩ እቲ መልእኽታ። መልእኽታስ ተሰኪማቶስ ገሊጻቶ እያ እየ ዝብል ኣነ ከም መሪሕ። እቲ ሒዛቶ ዘላ መልእኽቲ፣ ኣብ ፍቕራዊ መንገዲ ኣቲኻ ዘይግበር ነገር ክትገብር ከተፍቱ ንኣፍቃሪትካ ከም ዘይብልካ ምሂራቶ ኣላ ነቲ መንእሰይ ወለዶ። ኢድና ሰሪሓትና ቆልዓ ጸዳል። እንተ ኸድኩማ ሓይሽ። ኣብዚ ኾይንካ ጓሂ ጽቡቕ ኣይኮነን። ወዲ መን እዩ? በዓል ኣየናይ ዓዲ እዩ ክትሓትሉ ኣለኩም። ሕጂ ናብ ፊልም ክንኣቱ ተኾይና ናብታ ስራሕ፣ እታ ሓሳብ እቲ ድርሰት ገለመለ ነቲ ሰብ ጽቡቕ እዩ ነይሩ። ወላ ኣብ ዘሎ ኩነታት ኣብ ዝኾነ ኣብ ሓዳር ክኸውን ይኽእል፣ ካብኡ ወጻኢ ክኸውን ይኽእል፣ ገለመለ ዘሎ እቲ ነገራት ነቲ ሰብ ምምሃር ብጣዕሚ ጽቡቕ እዩ። ወላ ዳይሬክተር ይኹን ወላ ደራሳይ ከመስግኖም ደሊ ማለት እዩ። ኣብታ ስራሕ ክንኣቱ ተኾይና እታ ስራሕ ንዓይ ጽብቕቲ እያ። ውብተይ መሃርነት ኣለዋ፣ ትምህር እያ። ኣብታ ፊልም ውሽጢ ኣትየ ክዛረብ ተኾይነ፣ እቲ ኣብቲ ሓዳር ዝግበር ገለ መለታት ገለስ እንድዒ ንዓይ ጽብቕቲ ኮይና ንዓይ ኣነ ጽቡቕ ረኺበ እያ ብሓጺሩ። እወ። እወ፣ ሕጂ ኣብኡ ቁሩብተይ ኣሎ ደስ ዘይብለካ ነገራት ኣሎ። ንሱ ኸኣ ሕጂ ኣብቲ ከምዚ ዝበልካዮ ምግባት ገለመለ ንሕና ኤርትራውያን ከምኡታት ባህሪ የብልናን። ከምኡ ዝገብር እውን ኣሎ ኢለ ኣነ ኣይዛረብን እየ። ከምኡ ኣይኮናን፣ ከምኡ ኸኣ ኣየውረሱናን ማለት እዩ። ወላ ወለድና፣ ወላ እቶም ንዓና ዝተበጀውና ዝደምጹና ማለት እዩ። ዋ፣ ኣይተጓጥጠለይ ዘሞ። ወዲ ከምዚ ገይሩ ጓጢጠለይ ትኽ ኢለ ገዛይ ዝኣቱ ኩሉ መዓልቲ ይፍለጠኒ። ወድን ኣድግን ክርግሑ ምዃኖም እየ ዝፈልጥ። ኣቲ ቃለይ ኣኽለኒ በጃኺ ኢለኪ። ፊልም ሕልና ከምቲ ሽማ ድገልጾ ብዙሕ ናይ ሕልና ትምህርቲ ዝሃበት ፊልም እያ። ንሕብረተሰብና ብዙሕ ትምህርቲ እያ ትህብ። ሕጊ ክሳብ ክንደይ ልዕልነት ከም ዘለዎ፣ ካብ ሕጊ ዘየርክበልካ መሲልካ ትገብሮ፣ ብስስዐ ተደሪካ ንረብሓ ኢልካ ንኻልኦት ዘይትንክፍ መሲልካ ተገምጢሉ ናብ ነብስኻ ይመጻካ፣ ካብ ሕጊ ኸኣ ትሃድም ከም ዘይትኽእሉ ይምህረና። ፊልም ሕልና ብጣዕሚ ጽብቕቲ ነይራ፣ መሃሪት ከኣ ብጣዕሚ። ብፍላይ ከኣ ከምዚ ኣብ ኣፍልጦ ናይ ሕጊ ዘይነበሮ ሰብ ኣብዚኣ ሕልና ትብል ፊልምስ ብጣዕሚ ካብኣ ጀሚርካስ ሕጊ እንታይ ምዃኑ፣ ዋላ ነቲ ዝግበር ኣብ መንጎ ዝመጽእ ውክልና እንታይ ንምንታይ ንጥቀመሉ ገለ ስኒ ኩሉ ሰብ ካብኣ ተማሂሩሎ እየ ዝብል፣ ካብኣ ጀሚርካ ማለት እዩ። ብሓፈሻ ኣብታ ፊልም ከኣ ኣብ መንጎ ሰብ ሓዳር ዋላ ከምዚ ምሽ ንረብሓ ኢልካ ድግበር ገለ ብዙሕ ኣብኡ ርኢና እንዲና፣ ከም ናይ በዓል ጸጋ ገለ ማለት እዩ። ኣብ መንጎ ሰብ ሓዳር ዝኣተው እንዳፈለጡ ግን ናይቲ ጠበቓ ኮይኑ ነበረ ከዓኒ ብጣዕሚ ማሲ ነቲ ምሽ ንሞያኻ ምሒልካ ትኣትዎ ንስራሕካ ቀዳምነት ትህቦ ንፍቕሪ ክብልሲ እቲ ሞይኡ ነይቲ ናይ ሕጊ ኣሕሊፉ ስለ ደይህብ ደሎ ስለ ዘይሃበ ብጣዕሚ የድንቖ። ሕልናስ ከም እንታይ ሽሞ ሕልና ክህልወካ እያ ትምህረካ። እዛ ፊልም ብጣዕሚ መሃሪት ንሰብ እንድያ። ኣነ ብትዕግስቲ እንቋዕ ቀረበት ንሰብ ክትምህር እየ ድብል። ብዓይኒ ሕጊ ክረአ ከሎ ድማ ኣብ መሰጋገሪ ሲቪላዊ ሕጊ ዓንቀጽ 669 ንኡስ ዓንቀጽ ሀ ተጠቒሱ ከም ዘሎ፣ ዝሙት ሓደ ካብቶም ከበድቲ ጠንቂ ፍትሕ ተባሂሎም ተጠቒሱ ኢና ንረኽቦ። ሕልና ተኸታቲለያ እየ ካብ መጀመርያ ማለት እዩ፣ ስጋዕ እዚ መወዳእታ ትማል ዝነበረ። ብጣዕሚ መሃሪት እያ። እቲ ትምህርታ ከዓ ምንታይ እዩ? ክልተ ሰብ ሓዳርሲ እንታይ ዓይነት ግሉጽነት ኣለዎም፣ ከመይ ክነብሩ ከም ዘለዎም። ግሉጽነት ኣብ ሓዳርሲ ምሉእ ክኸውን ኣለዎ። ካልእ ዘይናትና ክንደሊ የብልና። ኣላታ ናይ ብሓቂ ዓባይ ትምህርቲ ኣላታ። ኣኽባሪ ሕጊ እቲ ዕርክነት፣ እቲ ምሕዝነት በይኑ እዩ። እቲ ሕጊ ከዓ ሕጊ እዩ ኢሉ ጸኒዑ ዋጋ ከፊሉ ነቲ ጉዳይ ንምእላይ መረዳእታ ንምፍጣር ዝገብሮ ዝነበረ ጻዕሪ እውን ሓደ ኩልና ክንስዕቦን ክንክተሎን ዘለና እዩ። ምክንያቱ እቲ ፍትሒ፣ ፍትሒ ማዕረ እዩ። ፍትሒ ንኩሉ ማዕረ እዩ። ፍትሒ ፍርዲ እዩ። ፍርዲ ከዓ ልክዕ ከም ፈራዲ ንኩላህና እኳ ኣብ ልዕሌና ንኣምኖ ሓደ ነገር እንተሃለወ፣ ፍትሒ ኣብ ማዕረ ክዳን ክፈትሕ ዝግብኦ ነገር እዩ። ስለዚ ኣብኡ ዘርኣየና ሳይት መትከላዊ እምነት ገዳሲ እዩ። ከምኡ ክቕጽል ዘለዎ ጉዳይ እዩ። ብማዕረ እያ ፍትሒ ክመጽእ ዘለዎ። እሱ እዩ ከዓ እቲ መትከላት ናይቲ መንግስትና። ኣንቲ ጸጋ ሓብተይ፣ ሕጂ ኸ እንታይ ክትብልኒ ዘለኺ? ቅድሚ ሕጂ ሓትነይ ዘይትፈልጦ ከም ተዋሓስኩ ክትፈልጢ እንዲኺ። ሕጂ ኸኣ ካልኣይ ግዜ ትወሓስኒ። ንዓይ እኮ ዓቢ ሞሳ እዩ ዝጽበየኒ ዘሎ ካባኺ። ከም ፊልሚ ክዛረብ ተኽኢለ ኸኣ፣ እታ ፊልሚ ብኽልተ ወገን ክትረአ ትኽእል። መጀመርያ መሃሪት እያ፣ ካልኣይ ከኣ ኣብ ወለዶ ክሓልፍ ዘይክእል ነገራት ኣሎ ዝገበርዎ፣ ከም ዘሞ ማለት እየ ዝሰርሖ ፊልሚ። ዘሞ በቲ ዝገበሮ ናይቲ ስራሕተይቲ ፊልሚ ወላዲ ከምኡ ክገብር ኣይትጽበዮን ኢኻ። ሕጂ ኣብቲ ፊልሚ ኣሎ ንቆልዑ ይኹን ወይ ከዓ ንዓበይቲ መንእሰያት ክምህር ዝኽእል ነገራት ኣሎ። ብኽልተ መንገዲ፣ ወላዲ ወንዲ ወላዲ እያ ትምህር ማለት እዩ። ዓብዪ ወላዲ ሲ ውርሻ ሒዙ ክጸንሕ ኣለዎ። ንውሉዱ ሲ ሕማቕ ነገር ክሓስብ ከም ዘይብሉ እያ እዛ ፊልም ትምህር። ኣብኡ ብጣዕሚ ጽቡቕ፣ ብጣዕሚ፣ ብጣዕሚ ጽቡቕ። ብፍላይ እቶም ናይ ሽማግለ ናይ ዘሞ ዝመጹ ዋላ ብፍላይ ናታ ብጣዕሚ ንፉዓት ውሳነ ንደቆም ክሃሱ ዘይክእሉ ውሳነ ወሲኖም። ኣብ መወዳእቲ ግን መፈጸምታ እናተጸበና ከላ ናይቲ ፊልም ኣይፈጸምዎ። ንሳቶም ጽቡቕ ነገር እናገበሩ ከለዉ ሲ ኣብቲ ናይቲ ፊልም ኣወዳድኣ ግን ዳይሬክት ኣብ ሓንጎልካ ይሰርቀካ ኮይኑ ማለት እዩ። ኣብ ፊልም ሕልና፣ ሕልና ብጣዕሚ ኣዝያ ኣገዳሲት መሃሪት ኮይና ረኺብናያ። ብሓፈሻ ኣገዳሲ፣ መሃሪ እዩ ኣብ ኩሉ ኩነታታ ክትሪኣ ከለኻ ማለት እዩ። ዝያዳ ፊልምታት ኣገዳሲ እዩ። ሕብረተሰብ ካብዚ ብዙሕ እዩ ተማሂሩ። ቀጻሊ ኸኣ ከምዚታት ኣገደስቲ ፊልምታት ክመጽእ ቀጻሊ ክረአ ኸኣ ይላቦ ማለት እዩ። ኣነ እኳ ብዛዕባ ካብ ወጻኢ ናይ ሃገርና ብዙሕ ኣይከታተልን እየ። ብጣዕሚ ግን እዚ ናይ ሃገርና ኣገዳሲ ኮይኑ እየ ዝሪኦ። ብጣዕሚ መሃሪ እዩ ኸኣ ኣብ ህይወት ደቂ ሰባት ብዙሕ ተቐይሮ ክገብረልና ዝኽእል፣ ብዙሕ ክምህረና ዝኽእል ስለ ዝኾነ ቀጻሊ በቃ ሰብነት ኮነ ኢልና ኢና ንዓ ንጽበያ ንሕና። ኣብ ርእሲ ሓዳርካ ንዓይ ኣታሊልካኒ። ሕጂ ኸኣ ጓል ሰብ ኣጥኒስካሲ ክእረም ደልየ? ኣበይ እቲ መእረም? ሆ፣ ተጋግየ ከም ዘለኹ እፈልጥ። ጌጋይ ስለ ዝርድኣኒ ድማ እየ ንሰሚራ ዘይጠልማ። ደሓር ከኣ እቲ ጥንሲ ናተይ ተኾይኑ ውላደይ ኣይክሕድን። መሓዛይ ንቡር ዘይፈተነት ቆልዓ እያ ክትፈልጥ። ኣዘናጋዕን መሃርን እዩ። እቲ ዝያዳ ግን ሕብረተሰብ ክፈልጦ ዘለዎ፣ ኣነ ከም ዝርድኣኒ ከም ሃይለ ኣብዚኣ ፊልሚ ብዙሕ እኳ ዝርኢ ኣይኮንኩን፣ ግን ኣብቲ ዝተዓዘብክዎ ብዛዕባ ናይ ሕልና ትብል ድራማ ቁሩብ ትዕዝብተይ ከካፍል እንድሕር ኮይነ፣ እቲ ሕብረተሰብናሲ ኣብ ሕጊ ዘለዎ ኣፍልጦ ክሳብ ክንደየናይ ክዓቢ ከም ዘለዎ፣ ሕጊ ዘይምፍላጥ ካብ ተሓታትነት ናጻ ከም ዘይገብረካ እየ ተረዲኤ። ምኽንያቱ ኩሉ ሕብረተሰብና ዋላ ሕጊ ይፈልጥ ተኾነ፣ ግን ሕጊ ዘይምፍላጥ፣ ዋላ እቲ ፈሊጠ ዝብል ሕብረተሰብ ከማን ክሳብ ክንደየናይ ኣብ ሕጊ ድሩት ኣፍልጦ ከም ዘለዎ እየ ተረዲኤ። ምስ ሕግን መነባብሮን ናይ ሕብረተሰብ ዝተኣሳሰረ ስለ ዝኾነ፣ ኣብ ሕብረተሰብ ዓቢ ዓቢ ትምህርቲ ይወስድ ኣሎ። ዓበይቲ ጉዳያት ኣብኡ ይንጸባረቑ ኣለዉ። ክንጸባረቑ ከለዉ እውን ብዓበይቲ ዓዲ፣ ብሽማግለ፣ ኣብ ካልእ ጉዳያት ወይ ኣብ ካልእ ናይ ብይን ክኣትዉ ዝግብኦም ወይ ክፍትሑ ኢልካ ትጽበዮም ብሽማግለታት ክፍትሑ ብምህላዎም ብሓቂ ደስ እዩ ዝብለኒ። ኩሉ ኸኣ እንዳ ዞሞ፣ ብፍላይ በዓልቲ ቤቱ ኸኣ ህድእቲ ሰበይቲ፣ ካብቲ ትስሕበና እቲ ርግኣታ፣ እቲ ህድኣታ ብጣዕሚ እግረ መንገደይ ከድንቓ እደሊ። ሕጊ ምፍላጥን ዘይምፍላጥን እትምህር ሓንቲ ፊልም ተኸታቲለ ነይረ ኣብ ቴሌቪዥን፣ ሕልና ትብል። እዛ ሕልና ብኹሉ ትሕዝቶኣ፣ ገሊኡ ኣሉ ዝብሉ፣ ገሊኦም ጋ ክብሉ፣ ትሕዝቶኣ ብጣዕሚ ጽብቕትን መሃሪትን ኮይና እየ ረኺበያ ብወገነይ። ከምኡታት ነቲ ህዝቢ መምሃሪ ዝኾን ድራማታት ኩሉ ግዜ እንተዝቕጽል እውን ዝበለጸ እዩ። ብሕማም ኩሊት ስለ ትሳቐ፣ ክቡር ቤት ፍርዲ መቕጻዕታ ከቃልለላ ንሓትት። ተኸሳሲ ቁጽሪ 2 ኣላይ ስድራ እዩ። ናይ ብሓቂ መሃሪትን ኣዘናጋዒትን እያ። ማዕረ ክንደይ ነቲ ሕብረተሰብ ጽልዋ ገዲፋ ኣላ። ማለት ኣብ ስስዐ ኣሎ፣ ናይ መስተን ባጀትን ኣሎ፣ ካብ ካልእ ገቢትካ ገንዘብ ወሲድካ ምኻድ ናይ በዓል ጸጋ ማለት እዩ። ካልእ ከድንቓ ዝደሊ ሰይቲ ዞሞ ኮይና ትዋሳእ ዝነበረት ናይ ብሓቂ ንፍዕቲ ኣደ እያ። ብጣዕሚ መሃሪትን ኣዘናጋዒትን ፊልም እያ። ኣብ ገዛ ድማ ብምልኣት ስድራ ቤትና ኢና ንከታተላ። እቲኣ ከድንቖም ዝደሊ እቲኣ ሰይቲ ዞሞ ብሓቂ ኣብ ኪዳና ጸኒዓ ወላ ሓንቲ ከይበለት፣ ማለት ሲ ኩሉ ተጻዊራቶ፣ ኩሉ ክትሓልፎ ፈቲና፣ ግን ዞሞ ኣይሓገዛን። ብሓቂ መሃሪት ድራማ እያ። እቲኣ ጓላ እውን ነቲ ወዲ ተፍቅሮ ዝነበረ ጆሲ ማለት እዩ፣ ከይፈታተነቶ ኣብቲ ስርሖም ምሕጋዝ ምስ ኣበያስ ወላ ሓንቲ ይበለቶ፣ ንፍቕሪ ኣሚና ኣትያቶ ኣብቲ ፍቕሪ ማለት እዩ። ሕልና ብሓቂ መሃሪት ፊልም እያ። ዓመታት ስግር ባሕሪ ከርተት ኢለ ዘጥረኾ ሓራም ዘይብሉ ብንጹህ ገንዘብ ዝተሰርሐ ፍረ ረሃጸይ። ስለዚ ንዞሞ ናብ ልቡ መሊስካ ከም ቀደሙ ፈሪሓ እግዚኣብሔር ክሓድሮ ትገብር እልምነካ ኣለኹ። ሕጂ እውን ደጊመ ቃል ክኣትወልካ ዝደሊ፣ ንዝወረደኒ በደል ካብ ፈቓድካ ወጻኢ ሓንቲ ስድሪ ከይደ ሕነ ዝፈድየሉ የብለይን። መጀመርታ ንሰሚራ፣ ሰሚራ ከም ዝዓሻ ከም ዝኾነት እየ ዝወስዳ። ምኽንያቱ ንዞሞ ብሃብቶ እያ ተመሪዓቶ እምበር ፈትያቶ ኣይኮነትን ተመሪዓቶ። ንኻልእ ኣሚንካ ክትከይድ ከም ዘይብልካ፣ ኣብ መንጎ ሓዳርካ ከዓ ፋሕፋሕ ክተብል ከም ዘይብልካ። ኣብኣ ምስጥ ዝበለትኒ ናይ ጸጋ። ጸጋ ከዓኒ ኣብቲ ስርሓ ገለስ መራ ውዒት እያ፣ ኩሉስ ትኽእሎ እያ። ሓስያ ተኾነ ገለ ተኾነሲ ሓደ ሓሳቡ ክሕሱ እንከሎስ ቁሩብ ይጋገይ እሞ ከምኣ ኣይረኣኹን፣ ግን ክትቅጽሎ ጥራይ እየ ዝፈቱ ብወገነይ ማለት እዩ። ምክንያቱ ኣብቲ ሕጊ ዘሎ ኣፍልጦ ነቲ ሕብረተሰብ ብዝያዳ ጽቡቅ ጌርካ ምሂራቶ ማለት እዩ። ኤጌን ኣብቲ መረጻ ተዋሳእቲ ድማ ብጣዕሚ ደስ ዘብል ማለት እዩ። ኣዝዮም ሓያላት፣ ምኩራት፣ ንፉዓት ብምዃኖም ኣብቲ ሕጊ ዘሎ ኣፍልጦ ነቲ ህዝቢ ንኽዓቢ ዓቢ ኣበርክቶ ዝገበሩ እዮም ማለት እዩ። ኣብዛ ተኸታታሊት ፊልም፣ ተኸታታሊ ሰንበት ሰንበት ትቐርብ ዝነበረት ኣብ ኤሪ ቲቪ ብዛዕባ ፊልም ሕልና ክንዛረብ እንድሕር ደኣ ኮይንና፣ ሓፈሻዊ እታ ፊልም ኣዝያ ሰሓቢት፣ ገለ ሰብ ንምንታይ እቲ ኢፕሰድ ሓጺሩ ወይ እውን ኣንውሕ ዘየበልዎ ክብል ይኽእል እዩ። ግን ኣዝዩ ገላጽን ወይ ከዓ ሰሓብን ኩሉ ኣብቲ ፊልም ወላ ትሕጸር ደኣ እምበር ኣብኡ ዝቐረበ እንድሕር ደኣ ርኢናዮ ኣዝዩ ጽቡቕ ወይ ከዓ ሳማሪ ዝኾነ እዩ ነይሩ። ንኣብነት እንድሕር ደኣ ርኢናዮ እቲ ዛንታ ደኣሉ ክግለጽ ዘለዎ እምበር ፊልም ናይ ዝነውሐ ትርጉም የብሉን። ብዛዕባ እዛ ፊልም ሕልና ብጣዕሚ ጽብቕቲ መሃሪት ነይራ፣ ግን ቁሩብ ሓጺራ ክትነውሕ ነይርዋ። ካልኣይ ከዓ ዝዓበየ ናታ ትምህርቲ ኣብ ሓዳርካ ክትጸንዕ ከም ዘለካ፣ ዝኾነ ትወስዶ ስጉምቲ ማዕረ ክንደይ ሳዕቤኑ ከም ዘለዎ ትምህር ድራማ እያ ነይራ፣ ግን ብጣዕሚ ሓጺራ። እዛ ፊልም ሕልና ክገልጻ እንተ ደኣ ኮይነ፣ ኣዝያ ጽቡቕ ጠቓሚ ትምህርቲ እዩ ዘለዋ። እቲ ሓደ ቀንድን ዝብሎ ኣነ፣ እዚ ናይ ሓሶት ፍትሕ፣ መሬት ንክትወስድ ኢልካ ወይ ዝግባእካ ነገር ንክተብል ኢልካ ናይ ሓሶት ፍትሕ ጌርካ ንኣምላኽን ንመንግስትን ኣታሊልካ ትገብሮ ነገር መጨረሽኡ ፍድኡ ኣብ ርእሲኻ ከም ዝመጽእ ዓባይ ትምህርቲ እያ ንህዝቢ። ሰብ ብግቡእ በቲ ግቡእ ክወስድ ኣለዎ እምበር፣ ተፋቲሕና ኢልካ ንመንግስቲ ኣታሊልካ፣ ንኣምላኽ ኣታሊልካ፣ መጨረሽኡ ፍድኡ ርኢናዮ፣ ዝረኣናዮ ኣብ ፊልም ሕልና ማለት እዩ። መሰኻክር ኣብ ዘለዎ ዝድገም ዘረባ ይዝረብ እንተሎ ኢና ኸኣ ንኣምን። ሓቁ እንተ ደኣ ኮይኑ ዝተበሃሃልኩሞ ካብ ቃሉ ክንሰምዖ ንደሊ ኣለና። ሰብ ብዛዕባ እታ ፊልም ነበረት ሕልና ክዛረብ እንተ ደኣ ኮይነ፣ ብዙሕ ኣስተምህሮ ነይርዋ እንድዩ። ጽብቕቲ እያ፣ መሃሪት እያ። ኩሎም እፈትዎም እየ። ካብቶም ዝዓበዩ ክሳብ ዝነኣሱ ማለት እዩ። ንኣብነት በዓል ጠዓመ ከም ዘሞ ኮይኑ ዝዋሳእ፣ እሱ ሕጂ ዓቢ ኣርቲስት እዩ። ካብ ናይ ቀደም ዝሰርሕ ዝነበረ ስቲል ናው ከዓ ዘሎ እዩ። ግን ኣነስ ቁሩብ ክስታይ ከምዚ ነቐፌታ ኣይኮነትን፣ ግን ኩሉ ግዜ ሲ ከም ሰብኣይ ጥራይ ኮይኑ እዩ ዝዋሳእ ኣብ ዝኾነ ነገር። ካብኡ ሲ ቁሩብ ካልእ ነገር ክፍትን ከዓ ይደሊ ከም ቅሳነት። ኩሉ ግዜስ ከም ናይ ሰብኣይ፣ ከም ናይ ስሱዕ፣ ከምዚ ጨካን እንተዘይኮነስ፣ ከምዚ ኣብ ክውን ነገር ከም ጥዑይ ባህሪ፣ ገጸ ባህሪ ገለስ ብዙሕ ርእየሉ ኣይፈልጥን እንድየ፣ ኣብኡታት ኣትዩ ከዓ ክፍትን ይደሊ። ሄሎ፣ ሄሎ ዴቭ ሓወይ። ሳሮን ሓፍተይ ከመይ ትኾኒ? ከመይ ኣላ ዓዲ? How are you? ደሓን ዲኹም? ከመይ ኣለኹም? ደሓን እዩ። ኣብቲ ናይ ምከና ወይ ድማ እቲ ዝተጠቐምሉ ቦታታት ይኹን ኣልባሳት ይኹን፣ እቲ ኣልባሳት ወላ ሓደ ንቡር ኣልባሳት ስለ ዝኾነ ብዙሕ ርእይቶ ይኹን ነቐፌታ ይኹን ክንህበሉ ዝኽእል ነገር ኣይኮነን። ኣብ ወዲ ክብሪ ዝጥቀመሉ ዝነበረ ኣልባሳት ኣዝዩ ሰሓቢ፣ ደስ ዝብለካ። ወዲ ሙዘሎ ቁሩብ ክስታይ ኮይኑ፣ ኣነ ኣክቹዋሊ ከም ኣማን ክሪኦ ከለኹ፣ ምንቃፍ ኣይኮነን፣ ግን እንታይ ኮይኑ፣ እቲ ክዳውንቱስ ቁሩብ ጉድል ኢሉ። ልክዕ ከም ወዲ ክብሪ ተዝኸውን ነይሩ እቲ ዓይነት ኣከባብርኡ፣ ምሻሎ እቲ ኣከዳድንኡ፣ እቲ ዝነበሮ ምስቲ ካብ ደገ መፂኡ ኢልካ ክትግምቶ ከለኻ፣ ዝኾነ ሰብ ንግምቶ ኣብ ሃገርና ማለት እዩ፣ ትሕት ኢሉ ኮይኑ ተሰሚዕኒ። ፊልም ሕልና ካብ መጀመርታ እየ ተኸታቲለያ። ኣዝያ ሰሓቢትን ጽብቕትን ፊልም እያ። ካብ ኣርእስታ ጀሚርካ እቲ ናታ ፍሎ ኣፕ፣ ኣብቲ ፊልም ወይ ድማ ኣብቲ ስክሪፕት ዘሎ ኩሉ እቶም ካራክተራት ኩሉ ጽቡቕ ዝኾነ ኣርእስትን ካራክተርን ዝሓዘት ፊልም እያ። ብዓብዩ እውን ኣብቲ ሕብረተሰብ ተምጽኦ ትምህርቲ፣ ዝኾነ ፊልም እንተሪኢኻዮ ትምህርቲ የሕሊፉ ኣዘናጊዑ ክሓልፍ ኢኻ ትደልዮ። ፊልም ሕልና እውን ከምኡ፣ ብፍላይ ኣብ መንእሰያት ኣዝዩ ዓቢ ዝኾነ ጽልዋ የሕዲራ ክትከውን ተስፋ ይገብር። ምኽንያቱ ሕጊ ዘይምፍላጥ ካብ ገበን ወይ ድማ ካብ ዝኾነ ዓይነት ተሓታትነት ከም ዘየናግፈካ ትምህርቲ ትህብ ፊልም ስለ ዝኾነት እዚኣ ማለት እዩ። ናይ ገዛእ ርእሱ ጸገም ኣለዎ። ብጣዕሚ እዩ በዲሉና። ንስኺ ግን ናይ ብሓቂ ኢኺ ንፍዕቲ። ንሕልናልካ ሕጂ ደኣ ተማሂርና። ብረሃጽካ ምንባር ማዕረ ክንደይ ውሽጣዊ ሰላም ከም ዝፈጥር ጌጋይ ምሂሩኒ እዩ። ሰሚዐዮ እንድየ ተግባርኪ። ከምኡ ዝሓስብ ኣእምሮ ከም ዘለኪ ፍጹም እኳ እየ ዘይፈልጥ ነይረ። ብዛዕባ ሕጊ ንኽትፈልጥ፣ ካልኣይ ነገር ከኣ እቲ ኣብ ሓዳርና ክኸውን ዘለዎ ነገራት ብግቡእ ነቲ ሃጓፍ ኣሊና፣ ነቲ ክጽገን ዘለዎ ጸጊናስ ንኽትቅጽል ዘለዎ ዕላማ ኮይኑ ተረዲኣትኒ። ምኽንያቱ ኩሉ ግዜ ጸገም ዘምጽእ ብፍላይ ኣብ ደቂ ኣንስትዮና ዝረአ ብሰንኪ ናይ ጸቕጢ መሓዛ ኮኑስ ንኹሉ ነገር ነቲ ናተይ ትብሎ፣ ነቲ ናትካ ትብሎ ነገራት ከይተመኸርካ ዝኾነ ነገር ይኹን በተን ናይ መሓዙቶም ኮይነን ኣብ ክንዶም ኮይነን ክውስና ከለዋ፣ እዚ ኸኣ የዕንወካ እምበር ኣየብለካን እዩ። ሕጂ ካብ ኩሉስ ንዝኾነ ነገርሲ ቀዳማይ ሕልና እንድሕር ኮይኑሲ፣ ሕልናስ ምስ ውሽጥኻ ምዝራብ እዩ ቀዳምነት። ምስ ነብስኻ ኮይንካ ንዝኾነ ነገር ክትውስን ይኹን ክትሰርሕ ይኹን ዝኾነ ነገር ንኽትገብርሲ ሕልና። እዛ ፊልም ከኣ ብጣዕሚ መሃሪት እያ። ሓፈሻዊ ከምኡ ኮይና ንዓይ ትርድኣኒ ማለት እዩ። ግቡእ እኮ ወርቂ ክትገብረለይ ዝግባኣካ ነይሩ ዘሙ። ስለ ዘጋገኻኒ ግን ክብሪ ዘይብለይ ኮይኑ ይስምዓካ ኣሎ ምሽ? ሰላም፣ ሰሚራ ኣላ ድያ? ኣላ። ሰሚራ፣ በጃኺ ሕጂ ጽቡቕ ሕሰቢ። ጥምቀት ማለት እኮ ዓቢ ነገርን መዓልቲ ናይቲ ቆልዓ ስለ ዝኾነ፣ ድሕሪኡ ቀስ ኢልና ክንዘራረብ ኢና። ደሓን። ኣብ ፊልም ሕልና ከም ተወሳኺ ክብሎ ዝደሊ እንተ ደኣ ሃልዩ፣ እቶም ገጸ ባህርያት ወላ እኳ ጽቡቕ እንተነበሩ፣ ቁሩብ ግን ከም ዝወሓዱ ኮይኖም ዝስምዑኒ። ዋላ እታ ዛንታ ንባዕላ ጽብቕቲ እያ፣ ግና ከምዚ ካብ ሓደ ሰብሲ ክልተ ሰባት ርእስኻ የላ እንተ ኢሎም ኢሎም ከዓ ንኣብነት ነቲ ዘረባ ትሓስበሉን ትመራመረሉን ማለት ኢኻ። ኣብቲ ዛንታ ዝነበሩ ግን ንዘሞ ዝምዕዶ ሓደ፣ ዘሞ እቶም ዝጻረርዎ ይኹን ወይ እቶም መቓርብቲ ሰባት ድሩታት ነይሮም ማለት እዮም። ሕጂ ነፍሲ ወከፎም በብትሒዞሞ ዝነበሩ ተዳሪናዮም ጽቡቕ ነይሮም። ግና ገለ ተጻረርቲ ገለ ደገፍቲ እንተዝህልዋ ኣብታ ፊልም ማለት እዩ፣ ኣነ ጽቡቕቲ ኮይና ምረኸብክዋ። ከም ተወሳኺ ዘሐጎሰኒ ከዓ ሚኒስትሪ ፍትሒ ማለት እዩ፣ በቲ ዓውዱ ነዚ መልእኽቲ ንኽምህር ምብጋሱ ጽቡቕ ስራሕ እዩ። ምኽንያቱ ካልኦት ሚኒስትርታት እውን በብቲ ሞየአን እንተዝሰርሓሉ ምስ ደረስትን ምስ ሚኒስትርታትን ምስቶም ዝምልከቶም ኣካላትን ብምውሃድ ማለት እዩ። ምኽንያቱ ኣብ ነፍሲ ወከፍ ሚኒስትሪ ዘሎ ዓይነት ስራሕ፣ ዓይነት መልእኽቲ በብደረጅኡ ዝምህረና ብዙሕ ነገራት ኣሎ። ኣብዛ ፊልም ንኣብነት ተዓዘብክዎ እንተ ደኣ ሃልዩ ዲፕሊ ብዕምቆት ማለት እዩ ሕግታት ከመይ ይኸዱን ከመይ ይውሰኑን ትርኢ ማለት ኢኻ። ምኽንያቱ ብገምጋም ወይ ከዓ ብፍልጠትን ብዘይፍልጠትን ትጓዓዞ ዝነበርካ ካብዛ ፊልም ትመሃሮ ብዙሕ ነገራት ኣሎ። ስለዚ ንደራሲ ይኹን ንኩሎም እቶም ኣባላት ብጣዕሚ የመስግን። ኣብዚ ሕሸና ኢለ እንዴ? እንታይ ድየ ክብለካ ደልየ ዘሞ? ሓደ እዋን ክጥዕመና ኢልና ናይ ሓሶት ፍትሒ ጌርና ነርና። እዋ፣ እየማ። ዋ፣ እሞ ገለ ጸገም ከየምጻልና ሲ ኣብ ሕጊ ኸድና ዳግማይ ከም ዝተዓረቕና ሓቢርና ንሰርዞ። እዋ፣ ስለምንታይ ኢኻ ሕጂ ልዒልክዮ ትርሓስ? እንታይ ደኣ እሞ ትም ክብል? ንስኻ እውን እኮ ትም ክትብል ዝግባእ ኣይነበረን። ኖ፣ ኣነስ እቲ ምጥርጣርኪ ገሪምኒ እምበር። ሓደ ካብተን ኣብ ኤሪ ቲቪ ዘቐርባ ተኸታተልቲ ፊልም ዝፈትዋን ዝንእዳን ፊልም እያ። እንታይ ተልና፣ እቲ ከፍትዋ ዝኸኣለኒ እንታይ እዩ? እቲ ንሳ ፈለው ትገብሮ መልእኽቲ፣ እቲ ንሳ ጠሚታቶ ዘላ ኩርናዕ ወይ ከዓ ኣንግል ማራ እዩ ደስ ዝበኒ። ምኽንያቱ ከምቲ ኩሉ ሰብ ዝፈልጦ ሕጊ ኣገዳሲ እዩ። ኣብ ሓደ ሃገር ይኹን፣ ኣብ ሓደ መንግስቲ ይኹን፣ ኣብ ሓደ ሕብረተሰብ ይኹን ሕጊ ኣገዳሲ እዩ። ከም ዝሓውና ክብሎ ጸንሐ፣ ሕጊ ዘይምፍላጥ ካብ ተሓታትነት ኣይድሕነካን እዩ። ስለዚ ሕጊ ዝፈለጠ ሰብ ኣብ ጉዕዞ ህይወቱ ይኹን ኣብ ማሕበራዊ ህይወቱ ኣዝዩ ቁጡውን ቁኑዕን ኮይኑ ይኸይድ ማለት ሕጊ የዘውትር ስለ ዝኾነ ማለት። ስለዚ እዚኣ ፊልም እዚኣ ከዓ ሓደ ሕብረተሰብ ወይ ሓደ ሕጊ ተማሊኡ ክኸይድ ከም ዘለዎ፣ ሕጊ እንድሕር ትፈልጥ ኮንካ፣ ሕጊ ማሊእኻ እንድሕር ትኸይድ ኮንካ ከዓ ካብ ዝኾነ ነገር ገበን ይኹን ተሓታትነት ይኹን ከዓ ናጻ ክትኸውን ስለ ትኽእል እዚ ኣንግል እያ መሪጻ ዘላ እዚኣ ተኸታታሊ ፊልም። ካልእ እታ ፊልም ተመሓላለፎ እንታይ እዩ? ኣብ ዝተፈላለየ ማሕበራዊ ህይወት ሓደ ሰብ ዝነብሮ ሓዳር ኣሎ፣ ውልቃዊ ህይወት ኣሎ፣ ምዝማው ኣሎ፣ ካልእ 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 ኩርናዕ እያ መሪጻ ዘላ። ስለዚ ሕልና ዝብል ስም ክወሃባ እንከሎ ሓደ ሰብ ፍርሃት ተሰሚዕዎ ምስ ውሽጡ ተረዳዲኡ ኣብ ልዕሊ ሰብ ዘለዎ ክብረት ብመልክዕ ተግባር ይኹን ብመልክዕ ቃል ይኹን ከተግብሮ እንከሎ እዩ ሕልና ክህልዎ ዝኽእል ማለት። ስለዚ ሕልና መሰረታዊ ናይ ሓደ ወዲ ሰብ ሓደ ካብቲ ጠባይ ማለት እዩ። ስለዚ እዚ ሕልና ከዓ ካብ ኣተዓባብያ ዝጅምር እዩ ማለት። ሓደ ሕልና ዘለዎ ሰብ ኣተዓባቢኡ እንታይ ምዃኑ ኣብ ከለኻ ትርድኦ ማለት እዩ። ብመሰረት መሰጋገሪ ገበናዊ ሕጊ ዓንቀጽ 81፣ 82 ብምክባድ፣ ከምኡ እውን ኣላይ ስድራየ ስለ ዝበለ፣ ብመሰረት መሰጋገሪ ገበናዊ ስርዓት ዓንቀጽ 79 ንመቕጻዕቱ ብምፍዃስ፣ ካብ ሎሚ ዕለት 4 ወርሒ 5 2020 ጀሚሩ ዝሕሰብ ን6 ዓመት ከቢድ ማእሰርቲ ክቕጻዕ ብማለት ናይ መቕጻዕቲ ውሳኔ ንህብ።